እቲ ኣብ ልዕሊ ህዝቢ ትግራይ ብፋሽታውያንን ውልቀ መልእኽትን ተኸፊቱ ዘሎ ቆልዑ ኩናት ንህዝቢ ኤርትራ ሃገራዊ ረብሓ ናብ ሕቶ ምልክት ዘእቱን ህልውና ኤርትራ ናብ ደልሃመት ዝወስድን ኢሎም ኣብ ኣሰና ሚድያ ፃኒሑ ዝገበሩ ምሁራን እታ ገብር እዩ ናይ ኢትዮጵያ ወታደር ድሕሪ 30 ዓመት ኣብ ዓድና ኣትዩ ዘሎ ይውፃእ ከይብል እቲ ኤርትራዊ ናይ ኢትዮጵያ ወታደራት ዳግም እንታ ክትገብሩ መፅኹም ውፁልና ካብ ዓድና ከይብሎም ዝህቦ ዘሎ መልሲ እዩ ኣብ ኢትዮጵያ ኢወደግ ዝመርሖ መንግስቲ መዓት ዩኒቨርስቲታት መዓት ፋብሪካታት ካሃንፁ ከለዉ ኣብ ኤርትራ ባዕሉ እንታይ ኢሉና ሰሚዕና ኢና ኣበሎ እንዳ ጥርሙዝ ሳባ ጥርሙዝ ፋብሪካ ዝነበረታ ናብ ኤርትራ ኣብ ስመራ ዝነበረ ፋብሪካታት ኣበየለዋ እታ ባፀ ዕሉል ትብልዋ ዝነበርኩም ኣበየላ ኢሉ እዚ መኒ ተዓታት እቲ ኣብ ምዕናዋ ዝሰርሐ እዚ ፀሊኦም እዮም መንእስያት ኣብ ርእሲኡ ከዓ ኩናት ኣብ ርእሲ ከዓ ወለዲ ዝፀሊኦም እዮም መንእስያት ፋሕፋሕ ኢሎም ንዝሓለፉ 30 ዓመታት ህዝቢ ኤርትራ በሪሱ እዩ ዝበሉ እቶም ምሁራን ሕዚ ድማ ስርዓት ውልቀ መላኺ ኢሳያስ ምስ ተስፋሕፋሕቲ ሓይልታት ኣምሓራ ብሓባር ብምዃን ሕዚ እውን እቲ ኣብ ቀርኒ ኣፍሪካ ፋና ሓርነት ዝኾነ ህዝቢ ትግራይ ንምጥፋእ ይፅዕሩ ከም ዘለዉ እዮም ዝገልፁ እቶም ምሁራን ንህዝቢ ኤርትራ ምሰብረሰስ ኣዝማሪኖ ፋኖ መስፋሕፋሕቲ ፋኖ ኮይኑ ሕጂ ተመሊሱ እዚ ፀገማት ተፈጢሩ ኣሎ 7 ሚልዮን ህዝቢ መጀመርያ ነቲ ህዝቢ ኤርትራ ደቂቅዎ ኣጥፊእዎ ኣፅኒትዎ ሕጂ ከዓ ናብቲ 7 ሚልዮን ጮራ ምዕባለ ጮራ ናፅነት ጮራ ሓርነት ብሩህ ተስፋ ከርኢ ህዝብን ውድቡን ኣብ ቀርኒ ኣፍሪቃ ኣብ ትግራይ ዝንቀሳቀስ ንኩሉ ከባብታት ሰላም ዘረጋግእ ዝነበረ ኣዝናትና ግን ኣብ ከባቢና ኣንፃር ሰላም ብሕጊ ዘይፈልጥ ብሕጊ ዘይምእዘዝ ንተን ስርዓትን ሕግን ተኸኢለን ዝኸዳውን ሰላም ዝኽልክል ኮንትሮባንዲስታ ዝኾነ ስርዓት እዩ ተፈጢሩ ዘሎ ህዝብታት ትግራይን ኤርትራን ንምጥፋእ ዝህንደዱ ዘለዉ ፀላቲ ብሓባር ቀላፅምና ክነበርዕኖምን ትንሳኤ ህዝብታት ትግራይን ኤርትራን ክነጉደን ኣለና ክብሉ እውን ይገልፁ ኣብ ወፃኢ ዘለና ከዓ ክንከይድ ኣለና ክንስማዕ ብሓባር ኩናት ደው ይበል ንዞም ብሪጌድ ንሓመዶ ዝበሃሉ ክንሕግዞም ኣለና ንዞም መንእስያት ኩሉ እቲ ህዝቢ ብሓባር ናይ ኣክል ዲና ወላ ናይ ብሩህ መፃኢ ዲና ናይ ፈልሲ እቲ ዘሎ ምንቅስቃሳት ናይ ኤርትራ ብሓባር ክንከይድ ኣለና ምክንያቱ ጥፍኣትና ብሓባር ልምዓትና ብሓባር እዩ ኢና ንብል ዘለና ንህላወና ህዝቢ ኤርትራ ህዝቢ ትግራይ ዝገብሮ ዘሎ ቃልሲ ቃልሱ ምዃኑ ናይ መወዳእታ ዕርዲ ምዃኑ እዚ ድማ ድሕሪ ሕጂ ድማ እዚ ነገር እዚ ንኸይድገም ኣበርቲዕና ክንሰርሕ ከም ዘለና ብሓንሳብ ኢና ክንለምዕ ብሓንሳብ ኢና ክንጠፍእ እንተደኣ ፀኒዕና ሓቢርና እንተደኣ መንኪትና ነቲ ንደልዮ መሰል ርእሲ ውሳኔና ዘሕድገና የለን